ኣሕዋትን ኣሓትን እግዚኣብሄር ኣምላኽና ነዚ መዓልቲ እዚ ክንዲዝሃበና እናመስገና ኣብ ቅድሙ መዓልትና ክባርኸልናን ክቅድሰልናን ንመዓልቱ ዝቐርብ ቃል ወንጌል ብምስትንታን እውን ሂወትና ብቓል ኣምላኽ ዝጓዓዘሉ ብቓል ኣምላኽ ዝምርሓሉ ክኾነልና ናብ እግዚኣብሄር ክንቀርብ ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ኦ እግዚኣብሄር ኣምላኽ ስለ ዝፈጠርካኒ ናብ ክርስትና ስለ ዝፀዋዕኻኒ በብዓይነቱ ጉህድን ስውርን ረድኤትካ ስለ ዝሃብካኒ በዛ ለይቲ እዚኣ ሓሊኻ ክሳብዛ እዋን እዚኣ ስለ ዘብፃሕኻኒ ኣመስግነካ ኣለኹ። ኦጎይታይ በዛ መዓልቲ እዚኣ ካሕዝነካ ካብ ዝኽእል ኩሉ ሓሊኻ በቲ ዓብይን ሕያውነትካን ምሕረትካን ንዓኻ ብዝሕጉስ ፅቡቅ ግብሪ ጥራይ ከም ዝርከብ ትገብረኒ ምእንቲ ናይ ፍቑር ወድኻ መድሓንየ ኢየሱስ ክርስቶስ ትሩፋት ናይታ ኣደ ወድኻ ድንግል ማርያም ጸሎትን ናይ ሓላውየይ መልኣኽ ኣማልድነትን ስጋ ዝለበሰ ዘለኣለሞ ቓልካ ዝመሃረኒ ጸሎት እናደገምኩ ናባኻ እቐርብ ኣለኹ። ኣቦና ኣብ ሰማይ ትነብር ስምካይ መስገን መንግስትኻ ትምፃእ ፍቓድካ ኣብ ሰማይ ከም ዝኾነ ከምኡውን ኣብ ምድሪ ይኹን። መግቢዕ ዕለትና ሎሚ ሃበና ዝበደልና ካ ቅርበለልና ንሕና እውን ዝበደሉና ይቕረ ከም እንብል
ኣብ ፈተና ኣይተእትወናን ካብ ክፉ ኣድሕነና ከመይ መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረክኺ ናይ ከርስኹ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓናን ንሓጥኣን ንሕጅን ብግዜ ሞትናን ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ኣለም ኣሜን። ንእግዚኣብሄር ሓድሽ መዝሙር ዘምርሉ ኣብ ምድሪ ትነብሩ ኩልኹም ንእግዚኣብሄር ዘምርሉ። ንእግዚኣብሄር ዘምሩ ኣመስግንዎ መዓልቲ መዓልቲ ንሱ ከም ዘድሓነና ኣበስሩ። ክብሩ ኣብ ማእኸል ኣሕዛብ ንገሩ ተኣምራቱ ኣብ ማእኸል ኩሎም ህዝብታት ኣዘንትዉ። እግዚኣብሄር ዓብዪ እዩ፣ ብዙሕ ምስጋና ከዓ ዝግበ እዩ። ካብ ኩሎም ኣማልኽቲ ዝኸበረ እዩ። ኩሎም ኣማልኽቲ ኣሕዛብ ኮንቲ እዮም፣ እግዚኣብሄር ግና ሰማያት ገበረ። ጸሎት ሃይማኖት ሃዋርያት ደረስዎ ኣምን እግዚኣብሄር ኣቦ ኩሉ ዝኽእል ሰማይን ምድርን ዝፈጠረ ብጎይታና የሱስ ክርስቶስ ሓደ ወዱ ንሱ ብመንፈስ ቅዱስ ተጠንሰ ካብ ድንግል ማርያም ተወልደ ተሳቀየ ኣብ ትሕቲ ስልጣኑ ንጲላጦስ ጴንጤናዊ ተሰቕለ ሞተ ተቐብረ ናብ ሲኦል ወረደ ብሳልሳይ መዓልቲ ካብ ሞት ተንስአ ናብ ሰማይ ሓረገ ኣብ የማንቲ ኩሉ ዝኽእል እግዚኣብሄር ኣቦ ተቐመጠ ድሓር እውን ንዘለውን ንዝሞቱን ክፈርድ ይመጽእ ኣምን ብመንፈስ ቅዱስ ብቅድስ ቤተ ክርስትያን ካቶሊካዊት ናይ ቅዱሳን ሰታፌ ናይ ሓጢያ ስሬት ናይ ሙታን ትንሣኤ ናይ ዘለዓለም ሂወት ኣሜን። ኦ ዘለዓለማዊ ኣቦ ምእንቲ ካሕሳ ሓጢያትናን ናይ መላሕ ዓለምን ናይ ብዙሕ ዝፍቶ ወድኻ ጎይታ ናይ የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ምእንቲ ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና። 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 ኦ ዘለዓለማዊ ኣቦ ምእንቲ ካሕሳ ሓጢያትናን ናይ መላሕ ዓለምን ናይ ብዙሕ ዝፍቶ ወድኻን ጎይታ ናይ የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ኣብዘን ስዕባ ጸሎት እውን እግዚኣብሄር ኣምላኽና ንነፍሲ ወከፍና ብኩሉ ጉድልነትናን ሓጢያትናን ይቕረ ክብለልና ልብና ኸፊትና ናብኡ ክንቀርብ ምሕረት ክንቅበል ኦ እግዚኣብሄር ኣምላኸይ ይጠምተኒ እሞ ምለሰለይ ሓድሽ ህይወት ሃበኒ ክመውት ኣይሕደገኒ ኣነ ግና ብምሕረትካ እመን ኣለኹ ክተድሕነኒ ስለ ዝኾንካ ድማ እሕጐስ ኣለኹ። ኦ እግዚኣብሄር ሰናይ ጌርካ ኣለይኻ እሞ ብመዝሙር ከመስግነካ እየ። ምእንቲ ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና። ምእንቲ ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና። ምእንቲ ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና።
من سعي زملوح ممعتو نعانان نملا على من محرنا من سعي زملوح ممعتو نعانان نملا على من محرنا من سعي زملوح ممعتو نعانان نملا على من محرنا من سعي زملوح ممعتو نعانان نملا على من محرنا من سعي زملوح ممعتو نعانان نملا على من محرنا من سعي زملوح ممعتو نعانان نملا على من محرنا من سعي زملوح ممعتو نعانان نملا على من محرنا او زل عالم ابو من تي خاسا حطياتنا ناي ملا على من ناي بوزو زفوتو ودخا غيتانا يسوع كريستوس ስጋን ደምን ነፍስን መለኮትን ኣቕርበልካ ኣለኹ እግዚኣብሔር ኣምላኽና ሕጂ እውን ጸሎትና ተቐቢሉ ንኹሎም መንእሰያትና ብተስፋ ብእምነት ዝጓሓዝሉ ብፍላይ ንኹሎም ኣብቶ ኣብ ስደት ዝሳቀዩ ዘለዉ ተስፋ ስኢኖም ኣብ ተስፋ ቁርፅን ዝርከቡ እግዚኣብሔር ኣምላኽ እግዚኣብሔር ወልድ መንፈስ ቅዱስ እቲ መፀናንዒ መንፈስ ቅዱስ ኣብኦም ወሪዱ ከፀናንዖም ተስፋ ክህቦም እግዚኣብሄር ጸሎትና ክሰምዕ ናብኡ ክንቀርብ ምን ስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና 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 ኦ ዘለዓለሞ ኣቦ ምእንቲ ኻሕሳ ሓጢኣትናን ናይ መላእ ዓለምን ናይ ብዙሕ ትፈቶ ወድኻ ጐይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ ዝኸበርኩም ኣሕዋትን ኣሓትን ኣብዘን ስዕባ ጸሎትና ከዓ እግዚኣብሔር ኣምላኽና ንኹሎም ኣብ ቤትን ኣብ ሕክምናን ንዝሳቐዩ ሕሙማትና እግዚኣብሔር ፈውሱ ክልኸሎም ከጸናንዖም ብተስፋ ዝጓዓዝሉ ሓይሊ ፀጋ መንፈስ ቅዱስ ከውርደሎም ከምኡውን ንኩሎም ነዞም ሕሙማት እዚኦም ንዘልዕሉን ዝናብዩን እግዚኣብሄር ፀጋ ክህቦም ሓይሊ ክህቦም ንዕኦም እውን ናብ ኣምላኽ ነቕርቦም። ኦ እግዚኣብሄር ኣምላኽና ፈውሲ ነብስናን ስጋናን ብኽፉኣት ኣጋንንትን ብናይ ስጋ ሕማማትን ዝተሳቀዩ ንዝነብሩ ረዳኢ ንስኻ ኢኻ። ምእንቲ እዚ ነቶም ኣብ ስቅያ ዝርከቡን ቅዱስ ስምካ ዝፅውዑን ምሕረትካ ክሰደሎም ምሉእ ጥዕና እውን ክትህቦም ንልምነካ ኣሎና። ምእንቲ ስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና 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 ምእንቲ ስቓይ ዝመልኦ ሕማማቱ
ንዓናን ንመላ ዓለምን መሓረና። ኦ ዘለዓለማዊ ኣቦ ምእንቲ ካሕሳ ሓጢኣትናን ናይ መላ ዓለምን ናይ ብዙሕ ዝፈቶ ወድኻ ጐይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። እግዚኣብሔር ኣምላኽና ሕጂ እውን ነፍሲ ወከፍና ዘድልየና ጸጋታት ኣለና እሞ እቲ ዘድልየና ጸጋ ካብ እግዚኣብሔር ክንልምን ልብና ኸፊትና ነፍሲ ወከፍና እምበኣር በቲ እግዚኣብሔር ዘድልዮ መገዲ በቲ ንሱ ዝደልዮ ዘድልየና ምእንቲ ክህበና ናብኡ እናቕረብና ነዛ መዓልቲ እዚኣ ክንዝሃበና ምስግናና እናቕረብና ነቲ ዝተረፈ ጸጋታት ካብኡ ንፅበዮ ከዓ ክህብ ከም ዝህበና እናፈለጥናን እናኣመናን ናብኡ ንቕረብ። ምእንቲ ስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና። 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 ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይትመውት ንዓናን ንመላ ዓለምን መሓረና። ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይትመውት ንዓናን ንመላ ዓለምን መሓረና። ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይትመውት ንዓናን ንመላ ዓለምን መሓረና። ኦ ጐይታ መሓረና። ኦ ክርስቶስ መሓረና። ኦ ጐይታ መሓረና። ኦ ክርስቶስ ንበለና። ኦ ክርስቶስ ጽንበለና። ኦ ሰማያዊ ኣብ ኣምላኽ መሓረና። ኦ መድኃኒ ዓለም ወልደ ኣምላኽ መሓረና። ኦ መንፈስ ቅዱስ ኣምላኽ መሓረና። ኦ ቅዱስ ስላሴ ሓደ ኣምላኽ መሓረና። ኦ ካብ ከርስያ ብትፍልፍል ምንጪ ምሕረት ኣምላኽ መሓረና። ኦ ዘይትበጻሕ ምስጢር ምሕረት ኣምላኽ መሓረና። ኦ ናይ መለኮት ዝለዓለ መግለጺ ምሕረት ኣምላኽ መሓረና። ኦ ካብ ምስጢረ ስላሴ ትፍልፍል ምንጪ ምሕረት ኣምላኽ መሓረና። ኦ ብኣእምሮ ሰብን መላእኽትን ዘይትምርመር ምንጪ ምሕረት ኣምላኽ መሓረና። ኦ ናይ ኩሉ ህይወትን ታሕጓስን ምንጪ ምሕረት ኣምላኽ መሓረና። ኦ ናይ ኩሉ መንክራት ምንጪ ምሕረት ኣምላኽ ኣባኻ ንእመን። ኦ ንመላ ፍጥረታት ዓለም እትጭብጥ ምሕረት ኣምላኽ ኣባኻ ንእመን። ኦ ብስጉ ቃል ኣብ ዓለም ዝመጻኻ ምሕረት ኣምላኽ ኣባኻ ንእመን። ኦ ካብ ርሑቕ ቁስሊ ልቢ ኢየሱስ ዝወሓስካ ምሕረት ኣምላኽ ኣባኻ ንእመን። ኦ ምእንታና ብፍላይ ከዓ ንሓጢአተኛታት ኣብ ልቢ ኢየሱስ ዝተዓቖርካ ምሕረት ኣምላኽ ኣባኻ ንእመን። ኦ ንቅድስቲ ቤተ ክርስቲያን ዝመስረትካ ምሕረት ኣምላኽ ኣባኻ ንእመን። ኦ ንምስጢረ ጥምቀት ዝሰራሕኻ ምሕረት ኣምላኽ ኣባኻ ንእመን። ኦ ብጐይታና ኢየሱስ ጌርካ ተዝጠቐና ምሕረት ኣምላኽ ኣባኻ ንእመን። ኣብ ኩሉ ህይወትና ተሰኒየና ምሕረት ኣምላኽ ኣባኻ ንእመን። ኦ ብፍላይ ኣብ ሰዓት ሞትና ተዓቕፈና ምሕረት ኣምላኽ ኣባኻ ንእመን። ኦ ዘይትመውት ህይወት ትህበና ምሕረት ኣምላኽ ኣባኻ ንእመን። ኦ ካብ ሓዊ ገሃነም ነፍሳት ትስውረና ምሕረት ኣምላኽ
ኣባኻ ንእመን። ኦ ብመላእኽቲ ትድነኽ ብቅዱሳን ከዓ ዘይትጭበጥ ምሕረት ኣምላኽ ኣባኻ ንእመን። ኣብ ኩለን መለኮታውያን ምስጢራት ትነብር ምንጪ ምሕረት ኣምላኽ ኣባኻ ንእመን። ኣብ ኩሉ ውርደትና ተናግፈና ምንጪ ምሕረት ኣምላኽ ኣባኻ ንእመን። ኦ ናይ ታሕጓስና ምንጪ ምሕረት ኣምላኽ ኣባኻ ንእመን። ኦ ካብ እምንቲ ናብ ህላዊ ፀዋዕኻና ምሕረት ኣምላኽ ኣባኻ ንእመን። ኦ ንዘሎን ንዝመፅእን እትሽልም ምሕረት ኣምላኽ ኣባኻ ንእመን። ኦ ንኩልና ናባኻ ዘስጠምካና ምሕረት ኣምላኽ ኣባኻ ንእመን። ኦ ንኩሉ ተስፋ ዝቆረፀ ልቢ ተፀናንሕ ተፈታዊ ምሕረት ኣምላኽ ኣባኻ ንእመን። ኦ መዕረፊ ሃልባብን ሰላም ድንጉፃትን ዝኾንካ ምሕረት ኣምላኽ ኣባኻ ንእመን። ኦ ተስፋ ዘይብሉ ተስፋ ትህብ ምሕረት ኣምላኽ ኣባኻ ንእመን። ኦ ሓጢያት ዓለም እትድምስስ በጊሕ እግዚኣብሔር ይቕረ በለልና። ኦ ሓጢያት ዓለም እትድምስስ በጊሕ እግዚኣብሔር ስምዓና። ኦ ሓጢያት ዓለም እትድምስስ በጊሕ እግዚኣብሔር መሓረና። ኦ ምሕረትካ ደረስ ዘይብሉ መዝገብ ርሕራሕኻ ዘይወዳ ዘለኣለማዊ ኣምላኽ ኣብ ፅንኩር እዋናት ክንዲ ተውሓት መስኣንን ተስፋ ምቁራፅን ብዓብዪ እምነት ኣብ ትሕቲ ፍቕርን ምሕረትን ዝኾነ ቅዱስ ፍቓድካ መታን ክንሓድር ቆላሕታ ሕያውነትካ ኣባና መለስ ምሕረትካ እውን ኣብዝሓልና ኢኻ ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣሎ ኣሜን። ከበርካ ክብረት ከም ዘይብልና ንፈልጥ ውን ኢና
ዝኸበርኩም ኣሕዋትን ኣሓትን እግዚኣብሄር ኣምላኽና ሕጂ እውን ደጊምና እናመስገና ናብ ናይ መዓልቱ ቃል ክንሓልፍ ብቓሉ ንነፍሲ ወከፍና ክበፅሓና ብቓሉ ንነፍሲ ወከፍና ክትፀናንዓና ብቓሉ ንነፍሲ ወከፍና ናፍቲ ቕኑዕ መንገዲ ምእንቲ ክመርሐና ብመንፈስ ቅዱሱ ክልውጠና ናብ እግዚኣብሄር ኣምላኽና ልብና ክንከፍት ካብ ወንጌል ማቴዎስ ምዕራፍ 11 ካብ 20 ስጋብ 24 ድሕርዚ ኢየሱስ ነተን ብዙሕ ተኣምራት ዝገበረለን ከተማታት ስለ ዘይተነስሓ ከምዚ ኢሉ ክነቕፈን ጀመረ። ወይልኺ ኮራዚን፣ ወይልኺ ቤተሳይዳ፣ እዚ ኣባኻትክን ዝተገብረ ተኣምራት ኣብ ጢሮስን ኣብ ሲዶናን ተገይሩ እንተዝኸውንስ ቀደም ወጮን ሓመኩሽትን ተኸዲነን ምተነስሓ ነይረን። እንተኾነ ብመዓልቲ ፍርዲ ካብ ንዓኻትክን ንጢሮስን ሲዶናን ከም ዝቐልልን ኣረጋግፀክን ኣለኹ። ንስኽ ከዓ እቲ ቅፍራናሆም ክሳብ ሰማይ እኳ እንተለዓልኪ ክሳብ ሲኦል ክትወርዲ ኢኺ። እቲ ኣባኺ ዝተገብረ ተኣምራት ኣብ ሲዶን ተገይሩ እንተዝኸውንስ ክሳብ ሎሚ ምነበረት ነይራ። ብመዓልቲ ፍርዲ ግና ካብ ንዓኽስ ንምድሪ ሰዶም ከም ዝቐልል ኣረጋግፀኪ ኣለኹ። ዝኸበርኩም ኣሕዋትን ኣሓትን ሎሚ እምበኣር መድሓይና የሱስ ክርስቶስ ብቓሉ ነተን ብዘይ ምእማንን ዝተወቕሳ ከተማታት ብምዝካር ንሕና እውን ብሓቂ ኣብ መዓልታዊ ህይወትና እዚ ወቐሳ እዚ እዚ ኩነን እዚ ንከይወርደና ቃል ኣምላኽ ብምስማዕ እቲ እግዚኣብሄር ኣብ መዓልታዊ ህይወትና ዝፍፅሞ ተኣምራት ብምስትንታን ክንንሳሕን ናብኡ ክንምለስን ይዕድመና። ስለዚ ሎሚ ብቓሉ እምበኣር ጎይታና የሱስ ክርስቶስ ክንስትንትን ይዕድመና። ብስም ጎይታና የሱስ ክርስቶስ ብመንፈስ እግዚኣብሄር ተሓፂብኩምን ተቐዲስኩምን ጸዲቅኩምን ኢኻትኩም። ካብቲ ንክርስቶስ ዝለበሰ ሰብ ሓጢያት ከም ዝተቐንጠጠ ንምርዳ እግዚኣብሄር ብምስጢራቱ መባእታ ክርስትና ገይሩ ዝሃበና ጸጋታት ስፍሓቱን ጥልቆቱን ምግንዛብ የድሊ እናበለ ጳውሎስ ይጽሕፍ። ስለዚ እግዚኣብሄር ኣምላኽና እምበኣር ሎሚ እውን ካብ ኩሉ ሓጢያትና ንኸንፅሓና ካብ ኩሉ ሕማምና ንኽፍውሰና ዓብይ ምስጢራት ሰሪዑልና። በዚ ምስጢራት እዚ ከዓ ናብኡ ክንቀርብን ክንሓፀብን ክንሓውን ሃዋርያ ዮሃንስ ከምዚ ስዕብ ይብል፣ ሓጢያት የብልናን እንተበልና ንርእስና ነሳሕት ሓቂ እውን ኣባና የላን። ስለዚ ዝኸበርኩም ኣሕዋትን ኣሓትን ንስሓ ክትርጎም ከሎ ለውጢ የስምዕ። ናይ ገዛ ርእስኻ ለውጢ ደጋዊ ጥራይ ዘይኮነ እንተላይ ውሽጣዊ ለውጢ ናይ ህይወት የስምዕ። ስለዚ ዝኾነ ኣማናይ ክርስትና ኣብ መዓልታዊ ህይወቱ ኣብ ለውጥን ዕርቅን ምሕረትን ክመላለስ ክኣምንን ይግብኦ። መዓሲና እምበኣር ንሕና ብሓቂ ኣብ ክርስትያናዊ ህይወትና ተለዊጥና ምስ እግዚኣብሄር ተሓሪቕና መንገድና ቀየርና ኢልና እንብል። ጽልኢ ናብ ዕርቂ፣ ስስዐ ናብ ልግሲ፣ ጽልኢ ናብ ዕርቅን ፍቕርን ምስ እንልውጦ እዚ ምስ እንፍፅም ኢና እምበኣር ኣብ ህይወትና ለውጢ ጌርና ክንብል እንኽእል። እግዚኣብሄር ክርስቶስ ጎይታና እውን ነዚ እዩ ዝዕድመና ዘሎ። ብሓቂ ነቲ ኣባና ዝገብሮ ዘሎ ተኣምራታት ብሕያውነቱን ምሕረቱን ይዕረቐና። እዚ ተኣምራት እዚ እዚ ጉንዖ እዚ እዚ ጸጋ እዚ ተቐቢልና ንሕና እውን ኣብ ህይወትና ኣብ ክርስትያናዊ ጉዕዘና ለውጢ ክንገብር። ጳውሎስ ከምዚ እናበለ ይጽሕፍ፣ እምበኣር ናይ ክርስቶስ ምዃንኩም ኣተባቢዕኩም እንተ ደኣ ኮይኑ ብፍቕሩ ድማ ተጸናኒዕኹም እንተ ደኣ ኮይንኩም ምስ መንፈስ ቅዱስ እውን ሕብረት እንተ ደኣ ሃሊኩም ከምኡ እውን ለውሃት ርሕራሐ እንተ ደኣ ሃሊኩም ሓንቲ ሓሳብ ብምሕሳብ ብሓንቲ ፍቕሪ ብምትእስሳር ብሓደ መንፈስ ንሓደ ዕላማ ብምዕያይ ንሓጎሰይ ምልኣት ሃብዎ።
ሓንቲ ነገር እኳን ርእሰይ ይጥዕመኒ ብምባል ወይኑ ውዳሴ ኾንቲ ኢልኩም ኣይትግበርዎ እናበለ ይጽልን ይምዕድን። እኳ ደኣ ይብል ቀጺሉ፣ ትሕትና ብምልባስ እቶም ካልኦት ካባኻትኩም ከም ዝበልጹ ጌርኩም ገምቱ። ነፍሲ ወከፍ ናይ ካልኦት ረብሓ ኸኣ እምበር ናይ ገዛ ርእሱ ረብሓ ጥራይ ኣይርአ። እቲ ኣብ ክርስቶስ ኢየሱስ ዝነበረ ኣተሓሳስባ ኣባኻትኩም ይሃሉ። ኣብ ፊልጶስ 2:1-5 እቲ ኣብ ክርስቶስ ኢየሱስ ዝነበረ ኣተሓሳስባ ኣባኻትኩም ይሃሉ። ስለዚ ተለዊጥና ተነሲሕና ናብ እግዚኣብሔር ኣምላኽና ተመሊስና ክንብል እንድሕር ደኣ ኮይንና እቲ ኣብ ክርስቶስ ኢየሱስ ጎይታና ዝነበረ ህይወትን ኣተሓሳስባን ትምህርትን ክንለብስ ይግባአና። ስለዚ ንስሐ ማለት እምበኣር ዝኸበርኩም ኣሕዋትን ኣሓትን ህይወትካን መንነትካን ምርካብ ማለት እዩ። እታ ብምሉእ ድሌትካ ዘርስሕኻያ ነብስኻ ናብቲ ንቡር ፀዋዕታኣ ናብቲ ንቡር መንገዳ ምምላስ እዩ። እዚ ማለት ከዓ ንክርስቶስ እንደገና ምርካብ ማለት እዩ። ንመድሓይና ኢየሱስ ክርስቶስ ምርካብ ማለት ኣብቲ ወሃቢ ህይወት ዝኾነ ቃላቱን ምስጢራቱን ሕግታቱን ወይ ትእዛዛቱን ፍቅሩን ምምልላስ ማለት እዩ። ስለዚ ብሓቂ ንሕና ሕጂ እውን ናብ ንስሓ ተመሊስና ክንብል ኣብ ቃላቱ እሙናት ኮይንና ክንነብር ብሓቂ ብሓቂ ይብለኩም ኣለኹ እቲ ንቓለይ ዝሰምዕ በቲ ዝለኣኸኒ እውን ዝኣምን ናይ ዘለኣለም ህይወት ኣለቶ። ስለዚ ክርስቶስ ጎይታና ኣብ ቃሉ እሙናት ኮይንና ክንነብር ኣሎ። ስለዚ ንቓሉ ብምስትንታን መዓልታዊ ህይወትና ናብኡ ክንፅሊ ናብኡ ክንምለስ ብቓሉ ክንምራሕ እቲ ካልኣይ ኣብ ምስጢራቱ ክንምነብር ኣብ ምስጢራቱ ክንመላለስ። ምክንያቱ መድሓይና የሱስ ክርስቶስ ሎሚ እውን ብምስጢራቱ እዩ ዝበፅሓናን ዝመፃናን ብምስጢራቱ እዩ ምሕረት ዝህበና። ስለዚ ምስጢራቱ ብሓቂ ብሓቂ ይብለኩም ኣለኹ ሳብ ካብ ማይን ካብ መንፈስ ቅዱስን ተዘይተወልደ ናብ መንግስቲ ኣምላክ ክኣቱ ዝኽእል ኮተ የልዎን። ስጋይ ዝበልዕ ደመይ ዝሰቲ ናይ ዘለኣለም ህይወት ኣለዎ። ስለዚ ጎይታናን ኣምላኽናን ንክንሓዊ ንክንጥዒ ምስኡ ብሕብረት ንክንነብር ኣብ ምስጢራቱ ንክንመላለስ ይዕድመና ኣሎ። እቲ ካልኣይ ኣብ ትእዛዛቱ እሙናት ኮይንና ክንመላለስን ክንነብርን የድሊ። ምክንያቱ ባዕሉ ሂቡና እንነብረሉ እንምርርሓሉ ትእዛዝ ናዩ ኣብዞም ትእዛዛት እዚኦም እሙናት ኮይንና ክንነብር። ኣብ ወንጌል ማቴዎስ እቲ መንእሰይ መምህር ንዘለኣለም ህይወት ንክወርስ እንታይ ሰናይ ነገር ክገብር ይግባአኒ ምስ በሎ እቲ ሰናይ ሲ ሓደ እዩ ናብ ህይወት ክትኣቱ እንተደሊኻ ግና ትእዛዛት ሓሉ ይብሎ። ስለዚ ዝኸበርኩም ኣሕዋትን ኣሓትን ኣብ ትእዛዝ እግዚኣብሄር ክንነብር፣ እቲ ካሊእ ኣብ ፍቅሩ ክንነብር። እግዚኣብሄር ኣምላኽና ጎይታና መድሓይና የሱስ ክርስቶስ ፍቅሪ እዩ። ፍቅሪ ስለ ዝኾነ ከዓ ፍቅሩ ኣብ መስቀሉ ኣርእና እዩ። ስለዚ ነዚ ፍቅሪ ዝኾነ ኣምላኽ ጎይታናን ከምቲ ኣቦ ዘፍቀረኒ ኣነ እውን ኣፍቅረኩም እየ ኣብ ፍቅረይ ንበሩ ከምቲ ኣነ ትእዛዛት ኣቦ ይሓልየ ኣብ ፍቅሪ እውን ፀኒዐ ዝነብር ዘለኹ ከምኡ ከዓ ንስኻትኩም ትእዛዛተይ እንተሓለኹም ኣብ ፍቅረይ ፀኒዕኩም ክትነብርኡኹም ይብለና። ስለዚ ሓደ ኣማናይ እምበኣር ኣብ ህይወቱ ናይ እምነት ናይ ጉዕዞ ለውጢ ክገብር እንድሕር ደኣ ኮይኑ ተኣምር ኣብ ህይወቱ ክፍፀም እንድሕር ደኣ ደልዩ ንስሐ ክኣቱ ይግብኦ። ነዘን ስዕባ ቃል ወንጌል ዘንበብናዮ እውን ነቲ ኣብአን ዝተገብረ ተኣምራ ስለዘይኣመና ክንስሓ ስለዘይተረኽባ ጎይታናን ኣምላኽናን ይኹንነን። እግዚኣብሄር ኣምላኽ ይድምስሰን። ስለዚ ምስቲ ኣምላኽናን ፈጣሪናን ክንዕረቕ ሎሚ እግዚኣብሄር ኣምላኽና ንነፍሲ ወከፍና ይሓተናሎም። ኣብ ንስሓ ዝመላለሱ ደቂ ሰባት እምበኣር ብሓቂ እቶም ቡፃኣን ንቓል ኣምላኽ ሰሚዖም
ኣብ ቃሉ ኣሚኖም ኣብ ፍቕሩ ዝመላለሱ እያቶም ነቲ ዘፍቅሮም ክርስቶስ ዘፍቅርዎ ኣብ መዓልታዊ ህይወቶም ዝፅዕሩ እዮም። ስለዚ ህይወት ክርስቶስ ኣሕዋት ፍቕርን ሕውነትን እዩ። እዚ ዓይነት ፍቕርን ሕውነትን ትሕትና ኻባና ዝጠፍእ ብገርህነት ብቕንዕናን ምስ ዘይንመላለስ ካብ ምስጢረ ንስሓ ምስጢረ ቅዱስ ቁርባን ምስ እንርሐቕ እዩ። ስለዚ ኣብ ጉዕዞ ክርስትያናዊ ህይወትና ኣባና ዘሎ ዓላታዊ ነገር ተጠሚትና ናብ እግዚኣብሔር ኣምላክ ቀሪብና ንስሓ ክንኣቱ እቲ ኣባና ዘሎ ኣሉታዊ ነገር ጠሚትና ነቲ ኣባና ዘሎ ሕማም ከም ዘለዎ ምቕባል እዚ እቲ ቀዳማይ መንገዲ ናብ ዕርቂ ናብ ንስሓ ዘብፅሓና እዩ። ብፍላይ ኣብ ቅድሚ ኣምላኽ በደልናን ጉድልነትናን ጌጋናን ተቐቢልና ክንክእል እንከለና እግዚኣብሔር ኣምላኽና ፀጉኡ የብዝሓልና። ምክንያቱ ጉድልነትካ ዘይምቕባል ነቲ ክትገብሮ ዘለካ ጉዕዞ ወይ ለውጢ ዝዓክት እዩ። ስለዚ ንስሓ ማለት ብቐሊል ኣዘራርባ ንኣሽቱ ምዃን ማለት እዩ። ስለዚ ዝኸበርኩም ኣሕዋትን ኣሓትን ሎሚ ክርስቶስ ጎይታና ንኣሽቱ ክንከውን ትሑታት ክንከውን ይሓተና ኣሎ። ንኩሉ ክንከስር ቅሩባት ምዃን ካብ ኣንነትና ክንወርድ ትሕት ክንብል ይሓተና። እቲ ኣብ ክርስቶስ ኢየሱስ ዝነበረ ከም ተቐዲምና ዝረኣናዮ ኣባና ኣተሓሳስባ ኣባና ክንፀባርቕ ክንፅዕር ምስክርነት ክንህብ። ስለዚ ዓሚቕ ትርጉም ናይ ንስሓ እምበኣር ንኩሉ ሓሳብካ ብምሉእ ኣብ ናይ እግዚኣብሄር ነገራት ኣተኪርካ ብእምነት ምምልላስ ማለት እዩ። ካብ ገዛ ርእስኻ ወፂኻ ብፈሪሃ እግዚኣብሄር ምንባር ማለት እዩ። ከምቲ ቅዱስ ጳውሎስ ዝበሎ ምእንቲ ኣምላኽ ኢልካ ዓሻ ኮይንካ ምርካብ ማለት እዩ። ምስ ዳዊት ኮይንና እምበኣር ኣብ መዓልታዊ ህይወትና ብሓጢአትናን ብጉድልነትናን ኣብ ቅድሚ እግዚኣብሄር ተንበርኪኽና ኦ ኣምላኽ ፅሩይ ልቢ ፍጠረለይ ፅኑዕ መንፈስ ከዓ ኣብ ውሽጠይ ሓድስ እናበልና ምንባር ክንክእል ኣየድሊ። ስለዚ ምስጢረ ንስሓ ምስ እግዚኣብሄር ዓሚቕ ርክብ ንክንገብር ኣብ ፍቕሩ ንክንመላለስ ክንዓቢ ዝሓተናን ዝሕግዘናን እዩ። ስለዚ ጎይታና የሱስ ክርስቶስ ክሳብ ክንዲዚ ብምሕረቱ መዓልታዊ ካብ መገበና ነቲ መንገዱን ትእዛዛቱን ንክንክተል ምኽሩ ክንሰምዕን እንታይ ክፅግመና ንድሕድነትና ዘይንፅሕረሉ ኣብ ምስጢረ ንስሓ ዘይንመላለሰሉ እንታይ ኣለና? ስለዚ እዚ ምስጢር እዚ ነቶም ፍሉይ ፍቕርን ፍሉይ ክብርን ረኪብና ዘለና ኣመንቲ ክርስቶስ እዩ ዝምልከት። ነዚ ተረዲእና እምበኣር ኣብ መዓልታዊ ህይወትና ኣብ ምስጢር እዚ ክንመላለስ ይግባአና። ነዚዩ ናይ ሎሚ ቃል ኣምላኽ እውን ዝዕድመና ድሕርዚ የሱስ ነተን ብዙሓት ተኣምራታት ዝገበረለን ከተማታት ስለ ዘይተነስሓ ክነቕፈን ተረኽበ። ወይልኺ ኮራዚን፣ ወይልኺ ቤተሳይዳ፣ እዚ ኣባኽን ዝተገብረ ተኣምራት ኣብ ጢሮስን ኣብ ሲዶናን ተገይሩ እንተዝኸውን ቀደም ወጮን ሓመኩሽትን ተኸዲነን ምተነስሓ ነይረን። ስለዚ ንዓና እውን ዝኸበርኩም ኣሕዋትን ናሓትን እግዚኣብሄር ኣምላኽና ኣብ መዓልታዊ ህይወትና ህይወት ረኺብና ትንፋስ ረኺብና ክንመላለስ ፀጋታቱ ሂቡና እዩ። ዕድመን ጥዕናን ሂቡና ሰሪሕና ንክንኣቱ ንክንወፍርን ክንኣቱን ዕድመን ጥዕናን ሂቡና እዩ። እግዚኣብሄር ኣምላኽና ሎሚ እውን ምስጢረ ንስሓ ሰሪዑ ተሓፂብናን ፀሪናን ስጋኡን ደሙን ንክንምገብ መኣዱ ኣብ መኣዱ ንክንሳተፍ ህይወት ንክንረክብ ካብዚ ዝዓቢ ተኣምራት ክገብር ኣይክእልን እዩ። ወግሐ ፀብሐ መዓልታዊ ስጋኡን ደሙን ሰሪዑ ንዑ ብልዑ ስተዩ ህይወት ክትረኽቡ ስጋይ ዝበልዕ ደመይ ዝሰቲ ናይ ዘለኣለም ህይወት ኣለዎ ብጥርሑ ንዑ ተሻየጡ እናበለ መግቢ ሰሪዑ ህይወት ምእንቲ ክንረክብ ጥዕና ምእንቲ ክንረክብ ንክንፍወስ እዚ መኣድ እዚ እዚ ፀጋታት እዚ እዚ ዓብይ ተኣምራት እዚ ይሰርዓልና ኣሎ። ስለዚ ነዚ ተኣምራት እዚ ክርስቶስ ኣባና ዝገብሮ ዘሎ
ከምተን ሎሚ ጎይታና የሱስ ክርስቶስ ብዘይ ምንስሕን ብዘይ ምእማንን ዝወቕሰን ዘሎ እግዚኣብሔር ኣምላኽና ሎሚ እውን ንነፍሲ ወከፍና ከይወቕሰና መዓልታዊ ብሓጢኣትና ናብ ንስሓ ክንምለስ ክንሕፀብ ክንፀሪ ይሓተና ኣሎ። ለዚ እዚ እዩ ሎሚ ብርግፅ ቅዱስ መፅሓፍ ከም ዝገልፀልና መድሓኒና የሱስ ክርስቶስ ኣብዚ ዓለም እዚ ምሕረት ድሕነት ሒዙ ክመፅእ ኣይተቐበልዎን። ኣብ መስቀል ክመውት ፈሬዶ እሞ ከም ሓደ ተኣምራ ዝገብር ጥራይ ተቐበልዎ፣ እቲ ሓቀኛ መንነቱ ግና ኣይተቐበልዎን። ግን ክርስቶስ እዚ ኣይነበረን ክገብር ናብዚ ዓለም እዚ ዝመፀ። እዚ እቲ ሓቀኛ መንነቱ ኣይነበረን። ንሱ ናብዚ ዓለም እዚ ዝመፀ ስጋና ክፍውስ ኣይኮነን፣ እንታይ ደኣ መንፈስና ክፍውስ፣ መንፈስ ወዲ ሰብ ክሕድስ፣ ካብ ባርነት ሓጢያት ነፃ ክገብር። ሎሚ እውን ምስጢራቱ እንተኾነ እግዚኣብሔር ኣምላኽና ከም ተቐዲምና ዝበልናዮ ምስጢራቱ ሰሪዑ ብመንገዲ ቤተክርስትያኑን ሃዋርያቱን ካብ ሕማምና ክፍውሰና፣ ካብ ሓጢያትና ከንፅሓና፣ ሓድሽ ህይወትን መንፈስን ክህበና፣ ንነፍሲ ወከፍና ይዕድመና ኣሎ እሞ ብሓቂ እግዚኣብሔር ነዚ ፀጋ እዚ ሕጂ እውን ክህበና። ቀፂሉ መድሓኒና የሱስ ክርስቶስ ኣስኺ ከኣቲ ቅፍረ ናሆም ክሳብ ሰማይ እኳ እንተተለዓልኪ ክሳብ ሲኦል ክትወርድ እኺ፣ እቲ ኣባኺ ዝተገብረ ተኣምር ኣብ ሲዶም ተገይሩ እንተዝኸውንስ ክሳዕ ሎሚ ምነበረት ነይራ ይብል። ከም ንዝክሮ ኣብ ብሉይ ኪዳን እግዚኣብሔር ኣምላኽ ነታ ብሓብ ሓጢያት ትመላለስ ዝነበረት ከተማ ሲዶም ከም ዘጥፋኣን ከም ዝኾነናን ሎሚ እውን ብሓቂ ንሕና ነፍሲ ወከፍና ኣብ ሓጢያት ምስ ንርከብ ባዕልና ሂወትና ንኹንን። ለዚ እግዚኣብሔር ኣምላኽና እምበኣር ሎሚ ንክንሳሕ ናብኡ ንክንምለስ ይዕድመና ኣሎ እሞ እግዚኣብሔር ኣምላኽና ነዚ ብቑዓት ኮይንና ክንርከብ ብፀጋታቱ ክዕድለናን ክሽልመናን ኣማለድነት እኖና ቅዱስ ድንግል ማርያም ከይፍለየና ብሎሚ ጸሎትናን ኣስተንትኖናን ብናይ ጸሎት ንስሓ ክንዓፅዎ። ኦ ኣምላኽ እንካብ ኩሉ ሕያዋ ኢኻ እሞ ብውሽጢ ልበይ ፈትወካ፣ ንሓጢያት እውን እትጸሊእ ኢኻ እሞ ልዕሊ ኩሉ ብሓጢያተ የሓዝን። ናብ ካልእ ሓጢያት ክኸይድ ኣይፈቱን፣ እንካብ ናይ ሓጢያት ምኽንያት ክርሕቕ ብፀካኻ ጽኑዕ ፍቓድ ገብር ኣለኹ። ኦ ማርያም ሰላም ንብለኪ፣ ኣኽብሮትና ንገልጸልኪ፣ ልመናና ነቕርበልኪ። ምእንቲ ሃና ኣዴኺ እያቄም ኣቦኺ፣ እንካብ ሓዳኒ ሰይጣን ሓሊኺ፣ ንነብሳት ኣድሕኒ፣ ንስድራ ቤት ባርኺ፣ ንነፍሲ ወከፍና ካብ ሓጢያትና ኣንፅሒ፣ ንዝሓመሙ ምሕረትን ፈውስን ለኣኺ፣ ንተጨነቐት ነፍሲ መፀናንዒ፣ መንፈስ ቅዱስ ካብቲ ፍቑር ወድኺ ኣማልዲ። ንሃይማኖትና ኣስፍሒ፣ ንመናፍቓንን ንሓጢያተኛታትን ናብ መንገዲ ሓቂ ምርሒ፣ ንህዝበ ክርስትያን ሓልዊ። ኦ ማርያም ኣዴና ንስኺ ካብ እምባታት እትልዕሊ፣ ንሕና ካብ ጎዳጉዲ ንትሕት ንስኺ ክብርቲ፣ ንሕና ሕሱራት ከም ዝኾና ርጉፃት ኢና። ንስኺ ንትሑት ኩነትና ንድኽነትና ከይጠመትኪ ናባኺ ክንቀርብ ኣፍቅድልና። ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረኪ እኺ ናይ ከርስኾ ፍረዮስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓናን ንሃጣን ንሕጅን ብግዜና ኣሚን። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሚን። ዝኸበርኩም ኣሕዋትን ኣሓትን እግዚኣብሔር ኣምላኽና ነዛ መዓልቲ እዚኣ ክንዲዝሃበና ስለ ኩሉ ነገር ዝተባረኸ ይኹን። ሰናይ ዘለዎ መዓልቲ። خبرها كنا قوام إينا نهي
قلب هاي حزنان نخبر غاك نقوم إيران دلي زلونا قلب هاي حزنان قلب هاي حزنان